ከመይ ተምስዩ ዝኸበርኩም ተኸታተልቲ፣ ንሎሚ ሓሙስ 9 ግንቦት ሰዓት 9 ምሸት ዝተዳለወ ሃገራውን ኣህጉራውን ዜናታት ሒዘልኩም ቀሪበ ዘለኹ ጴጥሮስ መንግስ። ኣርእስተ ዜና። ኣመሓዳሪ ደቡባዊ ቀይሕ ባሕሪ ምስ ተቐማጦ ደቡብን ማእከልን ደንካልያ ኣብ ትግባረ መደባት ልምዓት ዘትዩ። ኣግሮ ኢንዳስትሪ ዒላበርዕድ ውሑስ ጸባ ብርትዓዊ ዋጋ ንዕዳጋታት የቕርብ ኣሎ። ኤርትራውያን ነበርቲ ኢጣልያ፣ ሆላንድ፣ ሽወደንን ኣሜሪካን ንጥፈታት ህዝባዊ ዲፕሎማሲ ኣሰላሲሎም። ፈረንሳ ናብ ዩክሬን ሰራዊት ምስ እትልእኽ ተሪር ምላሽ ከም እትህበሉ ሩስያ ኣጠንቂቓ። ህዝባዊት ሪፓብሊክ ቻይናን ሰርቢያን ኣብ ሓያሎ ጽላታት ብሓባር ክሰርሓ ተሰማሚዐን። ኢራን ብጉዳይ ወተሃደራዊ ተጻብኦታት ንእስራኤል ደጊማ ኣጠንቂቓ። ኣመሓዳሪ ዞባ ደቡባዊ ቀይሕ ባሕሪ ኣምባሳደር መሓመድ ስዒድ ማንታይ ምስ ተቐማጦ ንኡስ ዞባታት ደቡብን ማእከልን ደንካልያ ማሕበረ ቁጠባዊ ህይወት ህዝቢ ንምምሕያሽ ኣብ 2024 ኪንኡን ኣብ ዝሰላሰሉ ዘለዉ መደባት ልምዓት ዘተኮረ ዘተ ኣካይዱ። ኣብ ንኡስ ዞባ ማእከል ደንካልያ ምምሕዳራት ከባቢ ኣፋምቦ፣ ማብራን ዕድን ከምኡውን ኣብ ደቡብ ደንካልያ ምምሕዳር ከባቢ ዋደ ኣብ ዝገበሮ ርክባት ኣምባሳደር መሓመድ ስዒድ ዝተወጠኑ መደባት ኣብ ዝወጻሎም ናይ ግዜ መቓን ዝትግበርሉ ባይታ ንምፍጣርን ከጋጥሙ ዝኽእሉ ሕጽረታት ኣለሊኻ መፍትሒ ሓሳብ ንምቕራብን ብዕቱብ ክስራሕ ጸዊዑ። ንህዝቢ ዝሓሸ ኣገልግሎት ምሃብን ህይወቱን ምምሕያሽን ካብ ቀዳምነታት ናይቶም መደባት ምዃኑ ጠቒሱ ድማ፣ ህዝቢ ብኣካል፣ ብሓሳብን ብንዋትን ክሳተፎ ምስ ዘይክእል ውጽኢት ስለ ዘይህልዎ፣ ኣብዚ መዳይ እዚ ልዑል ቆላሕታ ክግበር ኣዘኻኺሩ። ኣብ መወዳእታ ኣምባሳደር መሓመድ ስዒድ ማንታይ ኣብ ኩሉ ከባቢታት ዝሰላሰል መደባት ልምዓት ብሓፈሻ፣ መደባት ምዕቃብ ሓመድን ማይን ድማ ብፍላይ ንኽዕወት ዘድሊ ንዋታዊ ደገፍ ከም ዝግበር ኣረጋጊጹ። ኣመሓዳሪ ንኡስ ዞባ ደቡብ ደንካልያ ኣቶ ብርሃነ መዝገበን ኣካያዲ ስራሕ ንኡስ ዞባ ማእከል ደንካልያ ኣቶ ኣደም ዓብደላን በብወገኖም፣ ማሕበራዊ ኣገልግሎት ብቐንዱ ድማ ቀረብ ማይ፣ ከምኡውን ኣገልግሎታት ትምህርትን ጥዕናን ንምስፋሕ ንዘሎ ውጥን ዝምልከት መብርሂ ሂቦም። ኣግሮ ኢንዳስትሪ ዒላበርዕድ ውሑስ ጸባ ብርትዓዊ ዋጋ ኣብ ዕዳጋታት የቕርብ ከም ዘሎ፣ ኣብ መጻኢ ብመጠንን ትሕዝቶን ዝበለጸ ምህርቲ ንምፍራይ ድማ ይሰርሕ ምህላው ተሓቢሩ። ወኪል ኤሪና ተስፋ ሚካኤል ገብሬስ ብመልክዕ ጸብጻብ ንዘዳለዎ ትሕዝቶ እልልታ ሃብተማርያም ከተቕርቦ እያ። ኣብ ትሕቲ ኮርፖሬሽን ጥሪትን ዘራእትን ዝነጥፍ ኣግሮ ኢንዳስትሪ ዒላበርዕድ፣ ኣብ ሓልሓለን ዒላበርዕድን ካብ ዝርከባ ከብቲ ንዝቕበሎ ጸባ መስሪሑን ዓሺጉን ውሑስ ጸባ ብርትዓዊ ዋጋ ንዕዳጋታት ውሽጢ ሃገር የቕርብ ኣሎ። ኣብ ኮርፖሬሽን ጥሪትን ዘራእትን ሓላፊ ፕሮጀክትታት ልምዓት ሰሜናዊ ከበሳ ካፕቴን ሓጎስ መለስ ንኤሪና ኣብ ዝሃቦ ሓበሬታ፣ ፍርያት እቲ ትካል ገና ኣብቲ ዝድለ ደረጃ እኳ እንተዘይበጽሐ፣ ንሊትሮ ብሕሳብ 15 ናቕፋ ኣብ ዕዳጋታት ዒላበርዕድ፣ ከረንን ኣስመራን ይሽየጥ ከም ዘሎን ተቐባልነቱ ልዑል ምዃኑን ገሊጹ። ኣብ ሓልሓለ መዓልታዊ ዝመጽእ ጸባ ኣሎ። ኣብዚ ሕርሻ ዒላበርዕድ ከኣ ዝፈሪ ጸባ ኣሎ። ነዚ ሓዊስና ንኽልቲኡ ደሚርና ነፍሪ ንምስርሖ ማለት እዩ። ሕጂ እቲ ክምስራሕ ከሎ ሓደ ኣብ ባኮ ዓሺግና ንኸረንን ኣብ ዒላበርዕድን ኣብ ኣስመራ ኣብ ሰለስተ ቦታታት እዚ ከኣ ይሸይጥ ኣሎ ማለት እዩ። ካብ 2000 ስጋብ 5000 መዓልታዊ ይመጽእ ኣሎ። ጸባ ሊትሮ ኣብ ገለገለ ክውሕድ ከሎ 3000፣ 2500 ይመጽእ፣ ክበዝሕ ከሎ ከኣ ስጋብ 5000 ይመጽእ መዓልታዊ። ፈርዩ ኣብ ሳልስቲ ሕጂ ኩሉ ግዜ እንታይ ኢና ንገብር? ሶኒ ንምስርሖ ሰሉስ ከም ዝሽየጥ ንገብሮ፣ ረቡዕ ንምስርሖ ሓሙስ ከም ዝሽየጥ ንገብሮ፣ ዓርቢ ንምስርሖ ቀዳም ከም ዝሽየጥ ንገብሮ። ብኸምዚ መሰረት ነወሃህዶ እቲ መሸጣ ማለት እዩ። ኣብ ምምስራሕ ጸባ ናይ ልዕሊ 50 ዓመት ናይ ስራሕ ተመክሮ ዘለዎም ሓላፊ ምምስራሕ ጸባ ዒላበርዕድ ኣቶ ጋይም ሰረቐ ብወገኑ፣ እቲ ትካል ብመሳርሒታትን ሞያውያን ዓቕሚ እናደለበ ይኸይድ ከም ዘሎ ብምሕባር፣ ኣብ መጻኢ ብመጠንን ትሕዝቶን ዝበለጸ ፍርያት ከም ዘቕርቡ ዘለዎ እምነት ልዑል ምዃኑ ኣረዲኡ። ዝኾነ ቅመም ስለ ዘይኣትዎ ንጥዕናኻ ጻብእቲ ይገብር እዩ። ሕጂ ዝበለጸ ንጥዕና ድዩ ንዝኾነ ሕማማት ድዩ ክጻባእ ኣይኽእል እዩ። እቲ ካሊእ ብመድሃኒት ዝስራሕ ጸባ ወይ ብሕሩጭ ዝውሰኽ ጸባ እንተኾይኑ ግን ኣኻሊ ጥዕና ይህበካን እዩ። ምክንያቱ ተበኪሉ ኣሎ። እቲ ዓቕሙ ኬሚካል ኩሉ ግዜ ኬሚካል ምዃኑ ኣይተርፈን። እዚ ግን ናይ ተፈጥሮ ጥራሕ ስለ ዝኾነ ንነብስኻ ጥዕና ኣለዎ፣ ንክትርእዮ እውን ይሓጎስ እዩ። ኮሌጅ ሕርሻ ሓመልማሎ ብስነ እንስሳን ፍርያት ጸባን ብዲግሪ ተመሪቑ ኣብቲ ትካል ኣብ ምቁጽጻር ምህርቲ ጸባ ዝነጥፍ ዘሎ መንእሰይ ክብረት ባህታ ብጊድኡ፣ ጸባ ንዕቤት ኣካላት ወዲ ሰብ ኣዝዩ ኣገዳሲ መኣዛዊ ትሕዝቶ እኳ እንተለዎ፣ ኣዝዩ ተሃዋሲ ስለ ዝኾነ፣ ቅድምን ድሕርን ብምስርሑ ዕቱብ መርመራታትን ምቁጽጻርን ከም ዝግበረሉን ብቕዓቱ ምስ ተረጋገጸ ናብ ዕዳጋ ከም ዝወርድን ኣረዲኡ። ምቁጽጻር ክንብል ከለና፣ እቲ ካብቲ ብቕዓት ጀሚርካ ክሳብቲ መወዳእታ ናብ ህዝቢ ዝበጽሐሉ ወይ ኣብ ተጠቃሚ ዝበጽሐሉ ደረጃ እዩ ማለት እዩ። ምምካን ክንብል ከለና ንሓደ ዝኾነ ባእታ ወይ ንፍርያት ንወዲ ሰብ ዝጠቅም፣ ስፔሻሊ ብጸባ ክንዛረብ ከለና፣ ነቲ ጸባ ተህዋስያን ኣብ ሙቐት ሰርቫይቭ ዝገብሩን ኣብ ዛሕሊ ሰርቫይቭ ዝገብሩን ንክልቲኦም ዘይጻወሮ ሙቐትን ዛሕልን ብምሃብ ነቲ ጸባ ኣብ ተጠቃሚ ዝኾነ ጉድኣት ከም ዘየውርድ ጌርካ ውሑስ ምግባር ማለት እዩ ምምካን ክንብል ከለና። ስለዚ እዚ ኣገባብ እዚ ተኸቲልና ወይ እዚ መስርሕ እዚ ተኸቲልና ኸዓ ነቲ ተጠቃሚ ውሑስ ዝኾነ ፍርያት ነቕርብ ማለት እዩ ዓቕምና። ኣብ ኮሌጅ ብክልሰ ሓሳብ ንዝተማህሮ ኣብቲ ትካል ብግብሪ ክሰርሓሉን ከማዕበሎን ከም ዝኸኣለ፣ ናይ ነዊሕ ዓመታት ተመክሮ ካብ ዘለዎ መሳርሕቱ ድማ ዓቢ ትምህርቲ ከም ዝቐሰመ ብምሕባር ድማ፣ መጻኢ ናይቲ ትካል ብሩህ ምዃኑ ሓቢሩ። እቲ ትመሃሮ ኩሉ ግዜ ብክልሰ ሓሳብ ፕራክቲካል ክውሰኾ ከሎ ኣዝዩ እቲ ፍልጠትካ ከምዚ ዳርጋ ሓደ ሓደ ግዜስ ብፍላይ ምስዞም መሳርሕትና ኣቦይ ጋይም ከምቲ ከዕልሉኻ ዝጸንሑ ናይ 60 ዓመትን ካብ 50 ክሳብ 60 ዓመት ተመክሮ ኣሎ ዓወት ክንድኡ። ሓደ ሓደ ግዜ ኣብዚ ኣብ ፕራክቲካል ክንሪኦ ከለና ካብዞም ክልተ ሰባት እዚኦም ከምዚ እምበር ዶ ተማሂረ ትብል ኢኻ ማለተይ ብዙሕ ነገራት ዘይትፈልጦ ይጸንሕ። ናይ ብሓቂ እቲ ቲዮሪ ከዓ ምስቲ ክልሰ ሓሳብ፣ እቲ ክልሰ ሓሳብ ምስቲ ኣብ ፕራክቲካል ትሪኦ ምስኡ ኣዋሂድካ ክትሰርሕ ከለኻ ናይ ብሓቂ ደስታ ይፈጥረልካ። ሓደ ሓደ ግዜ ከምዚ ዝበልኩኻ ከምዚ ዘይተማሃርኩ ኮይኑ ይስምዓኒ። ምክንያቱ ነፍሲ ወከፍ መዓልቲ ሓድሽ ፍልጠት እናቐሰምካ ኢኻ ትኸይድ ማለት እዩ። ስለዚ ከም ዕድለኛ ዝቆጽራ ኣነ ነብሰይ። ኤርትራውያን ነበርቲ ኢጣልያ፣ ሆላንድ፣ ሽወደንን ኣሜሪካን ሰፊሕ ህዝባዊ ሰሚናራት፣ ዋዕላታትን ጽምብላትን ዘጠቓለለ ንጥፈታት ህዝባዊ ዲፕሎማሲ ኣሰላሲሎም። ከካብ ቦትኡ ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ኣሎ። ኣዲብ ዓብዱ ከቕርቦ እዩ። ብመሰረት ካብ ቤት ጽሕፈት ህዝባውን ኮማውን ጉዳያት ኣብ ኢጣልያ ዝበጽሓና ሓበሬታ፣ ካብ 14 ጥሪ ጀሚሩ ክሳብ 28 ሚያዝያ ኣብ ከተማታት ኣብሮሶ፣ ፍሬንዘ፣ ፓዶቫ፣ ቶሪኖ፣ ቦሎኛ፣ ናፖሊ፣ ባሪ፣ ካታንያን ፓሌርሞን ዝርከበን 11 ከተማታት ልዕሊ 2000 ህዝቢ ዝተሳትፎ ህዝባዊ ሰሚናራት ተኻይዱ። ኣብቲ ብቐንዱ ምሕያል መኸተን ምድልዳል ስጥመት መሳርዕ ራብዓይ ግንባርን ዘተኮረ ህዝባዊ ሰሚናራት፣ ኣምባሳደር ፍስሃጽዮን ጴጥሮስን ካልኦት ሓለፍቲ ኤምባስን፣ ህዝቢ ኤርትራ ብልዑል ሃገራውነቱ፣ ዘይክማህ ተወፋይነቱ፣ ልዑል ንቕሓቱን ስጡም ውዳቤኡን፣ ንኹሉ ፈተነታትን ተጻብኦታትን በዲሁ ብዓወት ዝሰገረን ጌና ኣብ መኸተ ዝርከብን ህዝቢ ምዃኑ ብምግላጽ፣ ራብዓይ ግንባር ንትግባረ ሃገራዊ መደባት ልምዓት ኣብ ዲያስፖራ ዝነጥፍ ዓቢ ግምጃ ሃገር ከም ዝኾነ ብምግላጽ፣ ንቑሕ ተሳትፎ ዜጋታት ክዓዝዝ ኣዘኻኺሮም። ብኻልእ ወገን፣ ኣምባሳደር ኤርትራ ኣብ ኤውሮጳ ሕብረትን ሃገራት ቤነሉክስን ኣቶ ነጋሲ ካሳ፣ ብ21ን 27 ሚያዝያ ኣብ ከተማታት ኣምስተርዳምን ዝወለንን ህዝባዊ ሰሚናር ኣካይዱ። ኣምባሳደር ነጋሲ ብዛዕባ ኣብ 2024 ኪንኡን ዝዕመም ልምዓታዊ መደባት፣ ናይ ወጻኢ ፖሊሲ መንግስቲ ኤርትራ፣ ከምኡውን ኣገዳስነት ስጡም ውዳበ ኣብ ሃገራዊ መደባት መብርሂ ሂቡ። ሓላፊ ቆንስላዊ ጉዳያት ኣቶ ክብረኣብ ተወልደን ሓላፊ ህዝባውን ኮማውን ጉዳያት ኣቶ ኢሳቅ ምናሴን ድማ ንቆንስላዊ ኣገልግሎታትን ንጥፈታት ህዝባዊ ዲፕሎማስን ዝምልከት መግለጺ ኣቕሪቦም። ብዘይካዚ፣ ሃማደኤ ጨንፈር ሽወደን ብ27 ሚያዝያ ብማንዛ ኣብ ዘቃንዖ መንፈቓዊ ዋዕላ ንንጥፈታቱ ብምግምጋም ኣብ ናይ መጻኢ መደባት ዘትዮም። ኣደ መንበር ጨንፈር ወይዘሮ ሳባ ተኽለ ብዝሃበቶ መግለጺ፣ ኤርትራውያን ደቂ ኣንስትዮ ምዕቃብ ባህልን መንነትን ከይተሓጽራ ኣብ ኩሉ መድረኻት ሃገራዊ ቃልሲ ንዝነበረን ተራን ኣበርክቶን ብምጥቃስ፣ ንምሕያሉን ብሃገራዊ ትውፊታት ንምድርዑን ብዝበለጸ ክስራሕ ኣዘኻኺራ። ኣብቲ ኣብ ኤምባሲ ኤርትራ ኣብ ሃገራት ስካንዲኔቭያ ሓላፊ ህዝባውን ኮማውን ጉዳያት ዝተሳትፎ ዋዕላ፣ ተሳተፍቲ ንዘሎ ብልጫታት ብምሕያል ዝረአ ድኻማት ንምእላይ ኣብ ዘስርሕ ነጥብታት ዘትየን። ኣብ ሕቡራት መንግስታት ኣሜሪካ ድማ ኣብ ኮሎምቦስን ከባቢኣን ኦሃዮ ዝነብሩ ዜጋታትን ካብ ኢንድያናፖሊስ ዝመጹ ፈንቅል ንኹሉ ተጻብኦታትን ብድሆታትን ብዝብል ቴማ ብ27 ሚያዝያ ጽምብል ኣካይዶም። ኣብቲ ኣጋጣሚ ፈጻሚ ጉዳያት ኤምባሲ ኤርትራ ኣብ ኣሜሪካ ኣቶ ብርሃነ ገብረሂወት መድረኻዊ ዕድላትን ብድሆታትን ብዝብል ኣርእስቲ ሰሚናር ከም ዝሃበ ካብቲ ቦታ ዝበጽሓና ሓበሬታ ኣፍሊጡ። ኣብ ንኡስ ዞባ ኣስማጥ ኣብ ማእከል ጥዕና ኣስነዳ ዝተሃንጸ መጸበዪ ነፍሰ ጾራት ተጠቃምነቱ እናዓበየ ብምምጽኡ ንነፍሰ ጾራት ዘጋጥም ዝነበረ ጥዕናዊ ጸገማት ከም ተቓለለ ተሓጋጋዚ ነርስ ኣቡበከር ሓምድ ገሊጹ። ኣቐዲሙ ኣብ ምሕድግ ዝበለ ከባቢታት ዝነብራ ኣዴታት ኣብ ግዜ ሕርሲ ጸገማት የጋጥመን ከም ዝነበረ ብምጥቃስ፣ ቅድሚ 3 ዓመታት ዝተሃንጸ መጸበዪ ነፍሰ ጾራት ነቲ ጸገማት ኣብ ምቅላል እወታዊ ኣበርክቶ ይገብር ከም ዘሎ ሓቢሩ። ዝካየድ ዘሎ ኣስተምህሮታት ኣብ ምብራኽ ንቕሓት ሕብረተሰብ ጽቡቕ ጽልዋ ብምፍጣሩ፣ ኩነታተን ክፈልጣ ዝመጻ፣ ኣብ ትካላት ጥዕና ዝሓርሳ፣ ከምኡውን ሕክምናዊ ክትትል ዝገብራ ኣዴታት ቁጽረን እናዛየደ ከም ዝመጸ ድማ ኣብሪሁ። ኣብ ረብሓታት ክታበት ዝነበረ ኣፍልጦ እውን ብምዕባዩ፣ ግዜኦም ሓልዮም ዘይክተቡ ህጻናት ይኹኑ ነፍሰ ጾራት ከም ዘየለዉ፣ ክመጹ ዘይክእሉ ድማ ወፍሪ ብምምዳብ ከም ዝኽተቡ ዝገለጸ ተሓጋጋዚ ነርስ ኣቡበከር፣ ተሳትፎ ኮም ኣብ ምዕዋት መደባት ጥዕና ብሓፈሻ፣ ኣብ ጽሬት ኣከባቢ ድማ ብፍላይ ሞጊሱ። ሕማም ዓሶ ንምጉዳል ኣብ ዝግበር ዘሎ ጻዕሪ ኣስታት 9,000 ናምስያ ንህዝቢ ከም ተዓደለ ብምሕባር፣ ስድራ ቤታት ኣብ ግቡእ መዓላ ከውዕሎን መምርሒ ሞያውያን ሕክምና ተኸቲለን ክጥቀማሉን ኣተሓሳሲቡ። ማእከል ጥዕና ኣስነዳ ኣገልግሎታት ተመላሊሶምን ደቂሶምን ዝሕከሙ፣ ክትትል ነፍሰ ጾራት፣ ምዕዳል ክታበትን ካልእን ትህብ። ማሕበር ኣእምሮኣውን ምዕባላውን ስንኩላን ጨንፈር ዞባ ማእከል ንክልተ ኣዋርሕ ብሞያ ስነ ጽባቐ ዘሰልጠነን 22 ደቂ ኣንስትዮ ኣባላቱ ሎሚ 9 ግንቦት ኣመሪቑ። እቲ ስልጠና ምምልኻዕ ገጽ፣ ሓፈሻዊ ጽሬት ኣካላትን ምንቃሽን፣ ኣጠቓቕማ ክሬማትን ካልእን ዘጠቓለለ እዩ ነይሩ። ሓላፊ እቲ ጨንፈር ኣቶ ያሲን ኣሕመድ ኣብ ዘስምዖ ቃል፣ ስንኩላን ብሓፈሻ ኣእምሮኣውን ምዕባለኣውን ስንክልና ዘለዎም ቆልዑ ድማ ብፍላይ ካብ ማሕበራዊ ተነጽሎ ተናጊፎም ነብሶም ዝኽእልሉ ባይታ ንምጥጣሕ ምስ ሚኒስትሪ ትምህርትን ካልኦት ናይ ስራሕ መሻርኽትን ተወሃሂዶም ክሰርሑ ምጽንሖም ብምጥቃስ፣ እቲ ስልጠና ኣካል ናቱ ከም ዝኾነ ሓቢሩ። ሓላፊ ክፍሊ ውዳበ ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ኣቶ ኣብርሃለይ ኣበራ ብግዲኡ፣ ኣብ ማሕበር ምጥርናፍ ኪኖ ንስንኩላን ቆልዑ ዝህልዎ ረብሓታት ጾር ወለዲ ኣብ ምቅላል እውን ግደ ስለ ዘለዎ፣ ንስንኩላን ደቆም ክሳብ ሕጂ ኣብ ማሕበር ዘየመዝገቡ ወለድን ኣለይትን ተኻፈልቲ ናይቲ ረብሓታት ክገብርዎም ተላብዩ። ነቲ ስልጠና ብነጻ ዝሃበት ዲዛይነር ከምኡውን ክኢላ ስነ ጽባቐን ወይዘሮ ኢየሩሳሌም ዘርኣይ ድማ፣ ግዜኣ ኣብ ከምዚ ዝበለ ሰናይ ተግባር ምሕላፋ ከም ዘሐጉሳ ጠቒሳ፣ ካልኦት ዜጋታት ተመሳሳሊ ተበግሶ ክወስዱ ተማሕጺና። ጎኒ ጎኒ ደቆም ነቲ ስልጠና ዝተኸታተሉ ወለዲ ብወገኖም ዝቐሰምዎ ሞያ ንደቆም ክገብሮ ንዝጸንሑ ናብዮት፣ ከምኡውን ኣካላዊ ጽሬትን ምምልኻዕን ዓቢ ተራ ከም ዝህልዎ ብምጥቃስ፣ ነቲ ስልጠና ንዝወደበ ማሕበር ኣመስጊኖም። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ፈረንሳ ናብ ዩክሬን ሰራዊት ምስ እትልእኽ ነቲ ስጉምቲ ተሪር ወተሃደራዊ ምላሽ ከም ትህበሉ ሩስያ ደጊማ ኣጠንቂቓ። ፕሬዚደንት ኢማኑኤል ማክሮን ኣባላት ኔቶ ናብ ዩክሬን ሰራዊት ክልእኻ ከም ዝኽእላ ኣብ ዝሓለፈ ወርሒ ለካቲት ምእማቱ ዝዝከር እዩ። መግለጺ ፕሬዚደንት ማክሮን ተግባራዊ እንተኾይኑ፣ ኣብ ልዕሊ ሰራዊት ሃገሩ ዘየናሕሲ ስጉምቲ ከም ዝውሰድ ሚኒስትሪ ጉዳያት ወጻኢ ሩስያ ብ8 ግንቦት ኣጠንቂቑ። እቲ ውጥን ኣብ መንጎ ኔቶን ሩስያን ቀጥታዊ ረጽሚ ኣስዒቡ ንመላእ ዞባ ምብራቕ ኤውሮጳ ኣብ ቅልውላው ዝሸምም ምዃኑ እቲ ሚኒስትሪ ኣቐዲሙ ሓቢሩ ነይሩ እዩ። ስግኣት ኔቶ እናዓበየ ይመጽእ ከም ዘሎ እትገልጽ ሩስያ፣ ብታክቲካዊ ኒክሌሳዊ ኣጽዋር ዝተሰነየ ብዓይነቱ ፍሉይ ዝኾነ ወተሃደራዊ ልምምድ ከተካይድ መዲባ ከም ዘላ ይፍለጥ። ኲናት ዩክሬን ብቐንዱ ሳዕቤናት ምስፍሕፋሕ ኔቶ ምዃኑ ወተሃደራውያን ክኢላታት ክጠቕሱ ጸኒሖም እዮም። እዚ ከምዚ ኢሉ እንከሎ፣ መንግስቲ ብሪጣንያ መርትዖ ብዘይብሉ ጠቐነታት ኣንጻር ሩስያ ዘካይዶ ዘሎ ተጻባኢ ዘመተታት ከቋርጾ ሩስያ ደጊማ ጸዊዓ። ኣፈኛ ሚኒስትሪ ጉዳያት ወጻኢ ሩስያ ማርያ ዛካሮቫ ትማሊ 8 ግንቦት ኣብ ዝሃበቶ መግለጺ፣ ብሪጣንያ ዲፕሎማሰኛ ሩስያ ካብ ሃገራ ንምብራር ዘቕረበቶ ክሲ ካብ ሓቂ ዝረሓቐን መቐጸልታ ናይቲ ብሪጣንያ ኣንጻር ሩስያ ከተካይዶ ዝጸንሐት ተጻባኢ ስጉምትታትን ምዃኑ ብምጥቃስ ተመጣጣኒ መልሰ ግብሪ ከም ዝወሃቦ ኣጠንቂቓ። መንግስቲ ሩስያ ነዚ ዝሕብር ዘሎ ኣብ ኤምባሲ ሩስያ ኣብ ብሪጣንያ ከም ወተሃደራዊ ተወካሊ ኮይኑ ክነጥፍ ዝጸንሐ ዲፕሎማሰኛ ኣንጻር ኣብ ከተማ ለንደን ዝርከብ ትካላትን ረብሓታትን ዩክሬን መጥቃዕቲ ዝፍጽሙ ገበነኛታት ኣብ ምምልማል ተዋፊሩ ከም ዝጸንሐ ብምኽሳስ ካብ ሃገሩ ክወጽእ መንግስቲ ብሪጣንያ ድሕሪ ምእዛዙ እዩ። መንግስቲ ሩስያ ነቲ ኣቐዲሙ ብመንግስቲ ብሪጣንያ ዝተወስደ ቁጽሪ ኣባላት ኤምባሲ ሩስያ ናይ ምጉዳሉ ከምኡውን ወከልቲ ማዕከናት ዜና ሩስያ ናይ ምእጋድን ካልእን ስጉምትታት ተመጣጣኒ መልሰ ግብሪ ከም ዝሃበሉ ዝዝከር እዩ። ሩስያ ነቲ ብኣሜሪካ ዝምርሓ ሃገራት ምዕራብ ብኲናት ዩክሬን ኣመሳሚሰን ኣብ ልዕሊኣ ዝወሰድኦ ቁጠባዊ፣ ዲፕሎማስያውን ወተሃደራውን ስጉምትታት ተመጣጣኒ መልሰ ግብሪ ክትህበሉ ምጽንሓ ይፍለጥ። ህዝባዊት ሪፓብሊክ ቻይናን ሰርቢያን ኣብ ሓያሎ ጽላታት ብሓባር ክሰርሓ ተሰማሚዐን። እቲ ስምምዕ ዝተበጽሐ ካብ 5 ክሳብ 10 ግንቦት ኣብ ሰለስተ ሃገራት ኤውሮጳ ዑደት ዝፍጽም ዘሎ ፕሬዚደንት ሺ ጂንፒንግ ብ8 ግንቦት ምስ ፕሬዚደንት ሰርቢያ ኣሌክሳንደር ቩቺች ኣብ ዘካየዶ ርክብ እዩ። ክልቲአን ሃገራት ኣብ ትግባረ ስምምዕ ነጻ ንግዲ፣ ጽላት ጥዕናን ምግታእ ባህርያዊ ሓደጋታትን ከም ዝተሓጋገዛ ኣብቲ ርክብ ኣፍሊጠን። ሰርቢያ ንተበግሶ ሓደ ቅናት ሓደ መገዲ ዘለዋ ደገፍ ብምግላጽ ነቲ ቁጠባዊ ተበግሶ ከም እትደፍኣሉ ኣረዲኣ። ደሴት ታይዋን ዘይትንጸል ኣካል ሉዓላዊ ግዝኣት ቻይና ምዃና ዝገለጸት ሰርቢያ ንፖሊሲ ሓንቲ ቻይና ደገፋ ገሊጻ ኣላ። ፕሬዚደንታት ቻይናን ሰርቢያን ኣብ ዞባውን ኣህጉራውን ጉዳያት ከም ተመያየጡ እውን ተፈሊጡ። ዑደቱ ብፈረንሳ ዝፈለመ ፕሬዚደንት ሺ ጂንፒንግ ሎሚ 9 ግንቦት ሃንጋሪ ኣትዩ ኣሎ። እስራኤል ንሉዓላውነት ሃገሩ ኣብ ሓደጋ ዘእቱ ስጉምቲ ምስ እትወስድ ናይ ኒውክሌሳዊ ኣጽዋር መልሰ ግብሪ ከም ዝህብ መንግስቲ ኢራን ብ9 ግንቦት ሓቢሩ። እቲ መንግስቲ ነዚ መጠንቀቕታ እዚ ዘመሓላለፈ እስራኤል ንኒውክሌሳዊ ትካላት ሃገሩ ከተጥቅዕ ከም እትኽእል ድሕሪ ምእማት እዩ። ተጻባኢ ወተሃደራዊ ንጥፈታት እስራኤል ሃገሩ ኒውክሌሳዊ ኣጽዋር ከተማዕብል ይደፋፍኣ ከም ዘሎ እዩ መንግስቲ ኢራን ክገልጽ ጸኒሑ ዘሎ። እስራኤል ኣብ ዝሓለፈ ወርሒ ሚያዝያ ኣብ ሶርያ ኣብ ልዕሊ ዝርከብ ቤት ጽሕፈት ቆንስል ኢራን ድሕሪ ዘካየደቶ ደብዳብ ኢራን ኣብ ልዕሊ እስራኤል ኣስታት 300 ሚሳይላት ከም ዝተኮሰት ይዝከር። እስራኤል ኣብ ልዕሊ ኢራን ጥራይ ዘይኮነ ኣብ ልዕሊ ካልእ ከባቢታት ዞባ ማእከላይ ምብራቕ ተካይዶ ዘላ ወተሃደራዊ ተጻብኦታት ነቲ ዞባ ናብ ዘይተደልየ ነውጺ ከይሸሞ ሓያሎ ወገናት ስግኣቶም ክገልጹ ጸኒሖም ኣለዉ። እስራኤል ኣብ ልዕሊ ቃዛ ዝጀመረቶ ደብዳብ ሻውዓይ ወርሑ ኣቑጺሩሉ ኣብ ዘሎ እዋን ነቲ ወሽመጥ ምስ ግብጺ ዘራኽብ መስመር ብምዕጻው ኣብ ልዕሊ ራፋሕ ተካይዶ ዘላ ደብዳብ ብዝሓየለ መልክዑ ከም ዝቐጸለ ተሓቢሩ። ሓማስ ኣብ ዘውፅኦ መግለጺ ኣብቲ ከባቢ ንገስጋስ ሰራዊት እስራኤል ይብድሆ ከም ዘሎ እኳ እንተሓበረ እቲ ቀጺሉ ዘሎ ደብዳብ ንቁጽሪ ግዳያት ፍልስጤማውያን ከም ዘዕረጎ ጸብጻባት ኣፍሊጦም። ኣሜሪካ ብወገና ነዚ እስራኤል ኣብ ልዕሊ ካብ ካልእ ክፋል ቃዛ ዝተመዛበሉ ልዕሊ 1.5 ሚልዮን ተዓቒቦምሉ ዘለዉ ደቡባዊ ቃዛ ተካይዶ ዘላ ደብዳብ ዘለዋ ተቃውሞ ብምግላጽ ናብታ ሃገር ክትገብሮ ወጢና ንዝነበረት ሓደ ሰደድ ኣጽዋር ከም ዘወንዘፈቶ ገሊጻ። ጸሓፊ ምክልኻል ኣሜሪካ ሎይድ ኣውስቲን ትማሊ 8 ግንቦት ኣብ ዝሃቦ መግለጺ እስራኤል ድሕነት በርጌስ ፍልስጤማውያን ነበርቲ ራፋሕ ከተረጋግጽ ብዘይምኽኣላ ነቲ ስጉምቲ ከም ተወስደ እዩ ሓቢሩ። እንተኾነ ግን ባይቶ ጸጥታ ኣብ ልዕሊ ቃዛ ዝካየድ ዘሎ ደብዳብ እስራኤል ከቋርጽ ዘሕለፎ ውሳነ ኣሜሪካ ነታ ሃገር 26 ቢልዮን ዶላር ወተሃደራዊ ደገፍ ክትገብር ምውሳና ዝዘከሩ ምስቲ ጉዳይ ቅርበት ዘለዎም ተንተንቲ እዚ ሕጂ ኣሜሪካ ዝወሰደቶ ስጉምቲ እኹል ስለ ዘይኮነ ስምምዕ ምቁራጽ ተኹሲ ንክትግበር ኣብ ልዕሊ እስራኤል ጸቕጢ ክትገብር እዮም ዝጽውዑ ዘለዉ። እስራኤል ነቲ ቀንዲ መስመር መእተዊ ሰብኣዊ ረድኤት ከምኡውን መድሃኒትን ካልእ መሰረታዊ ጠለባትን ናብ ቃዛ ዝኾነ መስመር ራፋሕ ምዕጻዋ ሕቡራት ሃገራትን ሓያሎ ሃገራትን ኣህጉራውያን ውድባትን ኮኒኖም ኣለዉ። ዝኸበርኩም ተኸታተልቲ ዜና ንምፍጻም ኣርስታቱ። ኣመሓዳሪ ደቡባዊ ቀይሕ ባሕሪ ምስ ተቐማጦ ደቡብን ማእከልን ደንካልያ ኣብ ትግባረ መደባት ልምዓት ዘትዩ። ኣግሮ ኢንዳስትሪ ዒላ በርዕድ ውሑስ ጸባ ብርትዓዊ ዋጋን ዕዳጋታት የቕርብ ኣሎ። ኤርትራውያን ነበርቲ ኢጣልያ፣ ሆላንድ፣ ሽወደንን ኣሜሪካን ንጥፈታት ህዝባዊ ዲፕሎማሲ ኣሰላሲሎም። ፈረንሳ ናብ ዩክሬን ሰራዊት ምስ ትልእኽ ተሪር ምላሽ ከም ትህበሉ ሩስያ ኣጠንቂቓ። ህዝባዊት ሪፓብሊክ ቻይናን ሰርቢያን ኣብ ሓያሎ ጽላታት ብሓባር ክሰርሓ ተሰማሚዐን። ኢራን ብጉዳይ ወተሃደራዊ ተጻብኦታት ንእስራኤል ደጊማ ኣጠንቂቓ። ዝኸበርኩም ተኸታተልቲ፣ ንሎሚ ሓሙስ 9 ግንቦት ዝተዳለወ ዜናዊ መሰናድኦ ተዛዚሙ። ምስ ዝተረፉ መደባትና ሰላም።